ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 7 ሰነ ፍርቂ መዓልትን ፈረቓን ዝተዳለወ ዜና መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብደ። ፈለማ ኣርእስተ ዜና። ሃገራዊ ምርመራ ሻምናይ ክፍሊ ኣብ ውሽጢ ሃገርን ወጻእን ክወሃብ ጀሚሩ። ውድድር ኣስመራ ማራቶን ሰንበት 11 ሰነ ከም ዝካየድ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ሓቢሩ። ኣብ ኩዶ ብዑርን ጋዕቤንን ዝተዋደደ ትሕተ ቅርጺ ተንቀሳቓሲ ቴሌፎን ኣገልግሎት ጀሚሩ። ኢራን ን7 ዓመታት ተዓጽዩ ዝጸንሐ ኣብ ከተማ ሪያድ ስዑድያ ዝርከብ ኤምባሲኣ ዳግም ከፊታቶ። ኣብ ደቡባዊ ዩክሬን ኣብ ልዕሊ ዝርከብ ዲጋ ካኮቭካ ብዝወረደ ዕንወት ሩስያን ዩክሬንን ይወቓቐሳ ኣለዋ። ቻይናን ሩስያን ኣብ ባሕሪ ጃፓንን ባሕሪ ምብራቓዊ ቻይናን ሓባራዊ ናይ ኣየር ኮለላን ዳህሳስን ኣካይደን። ዝርዝር ዜና። ሃገራዊ ምርመራ ሻምናይ ክፍሊ ዓመተ ትምህርቲ 2022-2023 ሎሚ 7 ሰነ መላእ ሃገር ከምኡውን ኣብ ጀዳን ሪያድን ስዑድ ዓረብን ከሰላ ሱዳንን ኣብ ዝርከባ ኣህጉራውያን ኣብያተ ትምህርቲ ክወሃብ ጀሚሩ። ኣብዚ ኣብ 456 መፈተኒ ነቑጣታት ብዓይነታት ትምህርቲ፣ ቁጽሪ፣ ቋንቋ እንግሊዝ፣ ማሕበራዊ ትምህርቲ፣ ስነ ፍልጠትን ዜግነታዊ ትምህርትን ዝወሃብ ሃገራዊ ምርመራ 48 ሚእታዊት ደቂ ኣንስትዮ ዝርከብኦም ልዕሊ 67,000 ስሩዓት ተምሃሮን 31 ናይ ሕጊ ተኣረምትን ይሳተፉ ኣለዉ። ናይ ሎሚ ዓመት ቁጽሪ ተፈተንቲ ምስ ናይ ዝሓለፈ ዓመት ክነጻጸር እንከሎ ብ22 ሚእታዊት ዕቤት ኣርእዩ ኣሎ። ቁጽሪ ተሳተፍቲ ብዞባ ክረአ እንከሎ 23,396 ኣብ ዞባ ደቡብ፣ 16,509 ኣብ ዞባ ማእከል፣ 12,337 ኣብ ዞባ ጋሽ ባርካ፣ 8,782 ኣብ ዞባ ዓንሰባ፣ 5,109 ኣብ ሰሜናዊ ቀይሕ ባሕርን 952 ኣብ ደቡባ ቀይሕ ባሕርን ክኸውን እንከሎ፣ 226 ተምሃሮ ኣብ ጀዳን ሪያድን 43 ድማ ኣብ ከሰላ ይፍተኑ ኣለዉ። ሃገራዊ ምርመራ ሻምናይ ክፍሊ ዓመተ ትምህርቲ 2022-2023 ክሳብ ዓርቢ 9 ሰነ ክቕጽል እዩ። ውድድር ኣስመራ ማራቶን ዝመጽእ ሰንበት ኣብ ቀንዲ ጎደናታት ከተማ ኣስመራ ከም ዝካየድ ኮሚሽነር ባህልን ስፖርትን ሓቢሩ። ጋዜጠኛ ተስፋልደት መብራህቱ ዘዳለዎ ጸብጻብ ይስዕብ። ኤርትራ እተእንግዶ ዓመታዊ ውድድር ኣስመራ ማራቶን ዝመጽእ ሰንበት 11 ሰነ ከም ዝካየድ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ሓቢሩ። ኣምባሳደር ዘመደ ዝሃቦ ጋዜጣዊ መግለጺ፣ ኣብዚ 10 ኪሎ ሜተር ዝሽፍን ናይ ደቂ ኣንስትዮ ውድድር እውን ዘጠቓልል መደብ፣ ካብቲ ናይ ቅድሚ ሕጂ ብዝተፈልየ ኤርትራ ሓዊስካ ካብ ሽዱሽተ ሃገራት ዝተዋጽኡ ኣትለታት ከም ዝሳተፍዎ ገሊጹ። ኣብቲ ኣጋጣሚ ናይ ስንኩላን ውድድር ሓፋሽ ዝሳተፎ ሓበራዊ ጉያን ከም ዝህሉ እውን ኣፍሊጡ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ መወዳእታ፣ እዚ ኣብ መጻኢ ካብ ሃገራዊ ናብ ኣህጉራዊ ውድድር ንኽዓቢ ዝስርሓሉ ዘሎ ውድድር ብዝጸፈፈ መልክዑ ንምስልሳል ንኣዋርሕ ክካየድ ዝጸንሐ ኩሉ ምድላዋት ከም ዝተዛዘመ ኣረጋጊጹ። ካብ ኢትዮጵያ፣ ኬንያ፣ ዩጋንዳን ታንዛንያን ደቡብ ሱዳንን ዝመጹ ኣትለታት ዓርቢ 9 ሰነ ኣስመራ ከም ዝኣትዉ ዝሓበረ ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ኤፍሬም ተኸስተ ብወገኑ፣ ኣብዚ ውድድር ካብ ቀዳማይ ክሳብ ሻድሻይ ንዝወጹ ኣትለታት ዝወሃብ ኣስታት 15,000 ዶላር ገንዘባዊ ሽልማት ከም ዘሎን ኩሎም ኤርትራውያን ኦሎምፒካውያን ኣትለታት ከም ዝሳተፉን ገሊጹ። እዚ ውድድር ኣፍቀርቲ ስፖርት ብዝግባእ ንኽከታተልዎ ኣብ ጸቢብ ቦታ ከም ዝካየድ ዝጠቐሰ ኣቶ ኤፍሬም፣ ካብ ሜዳ ባሕቲ መስከረም ተበጊሱ ከተማ ኣስመራ ብእትልለየሉ ታሪኻዊ ህንጻታት ከም ዝሓልፍ ኣነጺሩ። ዋና ጸሓፊ ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ታደሰ ገብሩ ከኣ ኣብቲ ንግሆ ዝፍልም ሓባራዊ ጉያ ሰበ ስልጣን መንግስቲ፣ ዲፕሎማሰኛታት፣ ተምሃሮ፣ ሰራሕተኛታትን ነበርትን ዝርከብዎም ኣስታት 10,000 ሰባት ክሳተፉ ትጽቢት ከም ዝግበር ኣፍሊጡ። ኣብ ኩደቦ ዕሩር ንኡስ ዞባ እምኒ ሓይልን ጋዕቤን ንኡስ ዞባ ዓዲ ዃላን ዝተዋደደት ትሕተ ቅርጺ ተንቀሳቓሲ ቴሌፎን ኣገልግሎት ጀሚሩ። እቲ ዘመናዊ መሳርሒታትን ናይ ርክብ ግንብን ከምኡውን ናውቲ ጸሓያዊ ጸዓት ዘጠቓልል ትሕተ ቅርጺ ኤሪቴል ኣብ 375 ዓድታት ንዝነብር ኣስታት 272,000 ህዝቢ ኣገልግሎት ተንቀሳቓሲ ቴሌፎን ዘውሕስ እዩ። ብ3ን 4ን ሰነ ኣብ ዝተኻየደ ስነ ስርዓት ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘስምዖ ቃል፣ ኣገልግሎት ቴሌፎን ካብ ኣገደስቲ እዋናዊ ጠለባት ማሕበራዊ ኣገልግሎት ምዃኑ ጠቒሱ፣ እቲ ስራሕ ኣብ ሓጺር ግዜ ንኽፍጸም ንዝጸዓሩን ኣበርክቶ ንዝገበሩን ትካላት ከምኡውን ሰራዊትን ነበርትን ኣመስጊኑ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደመስቀል ኣድሓኖምን ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱን ብግደኦም፣ ብርክት ዝበላ ዓድታት ከምቲ ዝድለ ሸፈነ ተንቀሳቓሲ ቴሌፎን ክረኽባ ከም ዘይጸንሓ ብምሕባር፣ እቲ ተዋዲዱ ዘሎ ትሕተ ቅርጺ ኣብ ኣሳልጦ ዕለታዊ ምንቅስቓሳቶምን ኣሳልጦ ስራሕን ከጋጥም ንዝጸንሐ ጸገም ከም ዝፈትሖ ኣረዲኦም። ነበርቲ ብወገኖም ናይ ርክብ ጸገማቶም ብምፍትሑ ሓጎሶም ገሊጾም። ጋዕቤን ካብ ከተማ ዓዲ ዃላ 7 ኪሎ ሜትር ንሸነኽ ምብራቕ፣ ኩዶ ብዑር ድማ ካብ ሓውሲ ከተማ እምኒ ሓይሊ 20 ኪሎ ሜትር ንሸነኽ ደቡባዊ ምዕራብ ርሒቐን ይርከባ። ሃገራዊ ማሕበር ጽሙማን ጨንፈር ጋሽ ባርካ ንሽዱሽተ ወርሒ ብቋንቋ ምልክት ዘሰልጠኖም 38 መንእሰያት ሰራሕተኛታት መንግስቲ ብ4 ሰነ ኣብ ከተማ ባረንቱ መሪቑ። ኣብ ስነ ስርዓት ኣቦ ወንበር እቲ ጨንፈር ኣቶ ስምኦን ኣብርሃ ኣብ ዘስምዖ ቃል፣ እቲ ዕላማ ኣብ ትካላት ጥዕና፣ ኣብያተ ፍርዲ፣ ኣኼባታትን ንግዳዊ ትካላትን ንጽሙማን ከጋጥም ዝጸንሐ ናይ ርክብ ጸገም ንምፍታሕ ከም ዝኾነ ገሊጹ። ኣብ 16 ንኡስ ዞባታት ጋሽ ባርካ ኣብ ዝተኻየደ መጽናዕቲ ካብ ዝተመዝገቡ ልዕሊ 1780 ጽሙማን፣ እቶም 70 ጥራይ ካርድ ኣባልነት ዝሓዙ ምዃኖም ጠቒሱ ድማ፣ ደገፍ ናይ ስራሕ መሻርኽቲ ከይፍለዮም ተማሕጺኑ። ግዝያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓሪ ብወገኑ፣ ጽሙማን ኣብ ኩሉ መዳያት ህይወት ሕብረተሰብ ከም ዝሳተፉን ተጠቀምቲ ተዋዲዱ ዘሎ ትካላት ማሕበራዊ ኣገልግሎት ከም ዝኾኑን ምግባር ሓላፍነት ናይ ነፍሲ ወከፍ ዜጋ ምዃኑ ብምሕባር፣ ድልውነት ንኡስ ዞባ ኣረጋጊጹ። ተሳተፍቲ ብወገኖም፣ እቲ ስልጠና ንኹሉ ዜጋ ክወሃብ ኣገዳሲ ከም ዝኾነ ገሊጾም። ኣብ ንኡስ ዞባ መንደፈራ ንሰለስተ ኣዋርሕ ብሞያ ዝሰልጠኑ መንእሰያት ንዝቐሰምዎ ፍልጠት ብግብሪ ክሰርሕሉን ከማዕብልዎን ምዃኖም ብ4 ሰነ ኣብ ዝተኻየደ ስነ ስርዓት ምምራቖም ገሊጾም። እዞም ብዓውድታት ስነ ጽባቐ ጸጉሪ ርእሲ፣ ቴክኖሎጂ ኮምፒውተር፣ ናውቲ ሙዚቃ፣ ኤሌክትሮኒክስን ኤሌክትሪሲቲን ዝሰልጠኑ 139 መንእሰያት ቀሲሞሞ ብዘለዉ መባእታዊ ፍልጠት ነብሶም ንምልዋጥን ከባቢኦም ንምጽላውን ከም ዝሰርሑ ብመንገዲ ወኪሎም ኣቢሎም ኣረጋጊጾም። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ሳልሕ መሓመድ ስዒድ ኣብ ዘስምዖ ቃል፣ ኣብ ንጡፍ ኣገልግሎት ዝርከቡ ሰራሕተኛታት መንግስቲ መንእሰያት ማሕበር በብእዋኑ ዝኸፍተሎም ዕድላት ኣብ ህይወቶም ሓጋዚ ስለ ዝኾነ ብግቡእ ክጥቀሙሉ ኣዘኻኺሩ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ብወገኑ፣ እቲ ስልጠና ነቶም መንእሰያት ኣማራጺ ናይ ስራሕ ዕድላት ንኽህልዎም እውን ዝሕግዝ ምዃኑ ሓቢሩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኢራን ንሸውዓተ ዓመታት ተዓጽዩ ዝጸንሐ ኣብ ከተማ ሪያድ ስዑድያ ዝርከብ ኤምባሲኣ ትማሊ 6 ሰነ ዳግማይ ከፊታቶ። እዚ ክውን ክኸውን ዝኸኣለ፣ ክልቲኤን ሃገራት ኣብ ዝሓለፈ ወርሒ መጋቢት ዲፕሎማስያዊ ዝምድነአን ናብ ንቡር ንምምላስ ብመንጎኝነት ቻይና ድሕሪ ዝበጽሕኦ ስምምዕ እዩ። ኢራን ብተወሳኺ ኣብ ካልኦት ከተማታት ስዑድያ ዝርከብ ዲፕሎማስያዊ ማእከላታ ንምኽፋት እውን ኣብ ቀረባ እዋን ስጉምቲ ከም እትወስድ ኣፍሊጣ ኣላ። መንግስቲ ስዑድያ ንምምሕያሽ ዲፕሎማስያዊ ዝምድናታት ምስ ኢራን ኣመልኪቱ ብዝሃቦ መግለጺ፣ ዳግመ ምጅማር ዲፕሎማስያዊ ንጥፈታት ኣብ ምዕዛዝ ጸጥታን ርግኣትን ናይቲ ዞባ ልዑል ኣገዳስነት ከም ዘለዎ ሓቢሩ። ኣብ 2016 ደገፍቲ መንግስቲ ኢራን ኣብ ልዕሊ ኣብ ከተማ ጣህራን ዝርከብ ኤምባሲ ስዑድያ ድሕሪ ዝፈጸሞ መጥቃዕቲ፣ መንግስቲ ስዑድያ ምስታ ሃገር ዝነበሮ ዲፕሎማስያዊ ዝምድናታት ከም ዝበተኸ ጸብጻባት ይጠቕሱ። ኣብ ደቡባዊ ዩክሬን ኣብ ልዕሊ ዝርከብ ዲጋ ካኮቭካ ብዝወረደ ዕንወት ሩስያን ዩክሬንን ንሓድሕደን ይወቓቐሳ ኣለዋ። ኣፈኛ መንግስቲ ሩስያ ዲሜትሪ ፔስኮቭ ኣብ ዝሃቦ መግለጺ፣ ዩክሬን ንዝወረዳ ዘሎ ስዕረት ንምኽዋል ዝፈጸመቶ እከይ ተግባር ምዃኑ ብምሕባር፣ ፕሬዚደንት ዩክሬን ቭላድሚር ዜሌንስኪ እቲ ዕንወት ብሩስያ ከም ተፈጸመ ንዝሃቦ መግለጺ ነጺግዎ። እቲ ኣብ ዘበነ ሕብረት ሶቭየት ነበር ብ1956 ኣብ ፈለግ ዲነፖር ዝተሃነጸ ዲጋ፣ 18 ኪዩቢክ ኪሎ ሜትር ትሕዝቶ ማይ፣ 30 ሜትሮ ብራኽን 3.2 ኪሎ ሜትር ቁመትን ክህልዎ እንከሎ፣ ኣብ ምርግጋጽ ቀረብ ማይ ወሽመጥ ክሪምያን ትካል መመንጨዊ ኒውክሌሳዊ ጸዓት ጃፓሮጂያን ልዑል ኣገዳስነት ከም ዘለዎ ይሕበር። ብሰንኪ ኣብቲ ዲጋ ዝወረደ ዕንወት ዝወሓዘ ማይ ንመጠን ምልኣት ፈለግ ዲናፕሮ ብምብራኽ ኣብ ሰፊሕ ከባቢታት ዕልቕልቕ ከም ዘስዓበ ተገሊጹ። እቲ ሓደጋ ክፈጥሮ ካብ ዝኽእል ሓደጋ ዝሰግኡ ዓሰርታት ኣሽሓት ነበርቲ ደቡባዊ ዩክሬን ናብ ውሑስ ከባቢ ከም ዝጉዕዙ ከም ተገብረ ተቓሊሑ። ሓይልታት ኣየር ቻይናን ሩስያን ትማሊ 6 ሰነ ባሕሪ ጃፓንን ባሕሪ ምብራቓዊ ቻይናን ሓበራዊ ናይ ኣየር ኮለላን ዳህሳስን ከም ዘካየዱ ኣፍሊጦም። እዚ ሓድሽ ኮለላ ክልቲኤን ሃገራት ካብ 2019 ንሻድሻይ ግዜ ዘካየድኦ ሓበራዊ ምንቅስቓስ ወታደራውያን ነፈርቲ ምዃኑ እዩ ዝግለጽ ዘሎ። ኣብቲ ሓበራዊ ኮለላ ቻይናን ሩስያን ስትራቴጂካውያን ደብደብቲ ነፈርቲ፣ ዘመናውያን ነፈርቲ ኲናት ከምኡውን ሰብ ኣልቦ ነፈርቲ ከም ዘሳተፋ ተሓቢሩ። እቲ ሓበራዊ ምንቅስቓስ ወታደራውያን ነፈርቲ ንኻልእ ኣካል ዘነጻጸረ ከም ዘይኮነ እዮም ሚኒስትርታት ምክልኻል ክልቲኤን ሃገራት ኣፍሊጦም። ብኣሜሪካ ዝምርሓ ሃገራት ምዕራብ ኣብ ዞባ ኤስያን ፓሲፊክን ዘካየድኦ ወታደራዊ ምንቅስቓሳት ኣሐይለንኦ ከም ዘለዋ ዝሕብሩ ጸብጻባት ንምድራታ ዝዓለመ ምዃኑ እትኸስስ ቻይና ብወገና ኣብቲ ዞባ ዝጸንሐ ወታደራዊ ዓቕምታትን እተካይዶ ምንቅስቓስን ኣሐይላቶ ከም ዘላ የረድኡ። ብኣሜሪካ ዝምርሓ ሃገራት ምዕራብ ንጥፈታት ቻይና ኣብ ዞባ ኤስያን ፓሲፊክን ንምግታእ ዘነጻጸረ ፖሊሲ ካብ ቀዳምነታተን ገይረን ይንቀሳቐሳ ከም ዘለዋ ይፍለጥ። ወታደራዊ ዓቕማ ንምድንፋዕ ትሰርሕ ዘላ ኢራን ንፈለማ ግዜ ልዕሊ ፍጥነት ድምጺ ዝውንጨፍ ባሊስቲክ ሚሳይል ከም ዝማዕበለት ኣፍሊጣ። በዚ ድማ ኢራን ነቲ ኣጽዋር ከማዕብላ ምስ ዝኸኣላ ውሑዳት ሃገራት ዓለምና ክትስራዕ ከም ዝኸኣለት ተገሊጹ። እዚ ልዕሊ 1400 ኪሎ ሜትር ዝጓዓዝ ዝተራቐቐ ኣጽዋር ብዘለዎ ልዑል ፍጥነት ብቐሊሉ ብራዳር ከም ዘይክሸፍ ወታደራውያን ክኢላታት ኢራን ገሊጾም። በዚ ድማ እቲ ዘመናዊ ኣጽዋር ዓቕሚ ምክልኻል ኢራን ንምዕባል ተርኡ ልዑል ምዃኑ እቶም ክኢላታት ወሲኾም ይሕብሩ። እዚ ከምዚ ኢሉ እንከሎ፣ እቲ ሚሳይል ኣብ ልዕሊ ኢራን ተደጋጋሚ ጸቕጢ ንዝገብራ ዘሎ ሃገራት ምዕራብ መልእኽቲ ከመሓላልፍ ከም ዝኽእል ይጥቀስ። ኢራን ኣብ ወታደራዊ መዳይ ብተዛማዲ ቅልጡፍ ገስጋስ ካብ ዘርእያ ዘለዋ ሃገራት ምዃና እዩ ዝሕበር። ኣብ ሄይቲ ዝሓለፈ ሳልስቲ ዝወቕዐ ብርቱዕ ዝናብ ብዘስዓቦ ዕልቕልቕን ምህማም መሬትን ከቢድ ሰብኣውን ንዋታውን ክሳራታት ወሪዱ። በቲ ባህርያዊ ሓደጋ ዛጊት ልዕሊ 40 ሰባት ከም ዝሞቱ ዝጠቕሱ ጸብጻባት፣ ዓሰርታት ካልኦት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ይእምቱ። ብዘይካዚ በቲ ዕልቕልቕ ኣብ ልዕሊ መንበሪ ኣባይቲ ከቢድ ዕንወት ስለ ዝወረደ፣ ዓሰርታት ኣሽሓት ብዘይ መጽለሊ ከም ዝተረፉ ተገሊጹ። ርእሰ ከተማ ፖርት ኦ ፕሪንስ ሕልፊ ካልኦት ከባቢታት ከም ተሃስየት ሰብ መዚ ሄይቲ ሓቢሮም ኣለዉ። እቲ ተፈጥሮኣዊ ሓደጋ ኣብታ ሃገር ተኸሲቱ ንዘሎ ማሕበረ ቁጠባዊ ጸገማት ህዝቢ መሊሱ ኣጋዲድዎ ከም ዘሎ ናይ ቀረባ ተዓዘብቲ ይገልጹ። ዜናታት ቅድሚ ምዝዛም ኣርእስታት ዜና ክንደግመልኩም። ሃገራዊ ምርመራ ሻምናይ ክፍሊ ኣብ ውሽጢ ሃገርን ወጻእን ክወሃብ ጀሚሩ። ውድድር ኣስመራ ማራቶን ሰንበት 11 ሰነ ከም ዝካየድ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ሓቢሩ። ኣብ ኩዶቡዕርን ጋዕቤንን ዝተዋደደ ትሕተ ቅርጺ ተንቀሳቓሲ ቴሌፎን ኣገልግሎት ጀሚሩ። ኢራን ን7 ዓመታት ተዓጽዩ ዝጸንሐ ኣብ ከተማ ሪያድ ስዑድያ ዝርከብ ኤምባሲኣ ዳግማይ ከፊታቶ። ኣብ ደቡባዊ ዩክሬን ኣብ ልዕሊ ዝርከብ ዲጋ ካኮቭካ ብዝወረደ ዕንወት ሩስያን ዩክሬንን ይወቓቐሳ ኣለዋ። ቻይናን ሩስያን ኣብ ባሕሪ ጃፓንን ባሕሪ ምብራቓዊ ቻይናን ሓበራዊ ናይ ኣየር ኮለላን ዳህሳስን ኣካይደን። ባርከ ዝኸበርኩም ተዓዘብትን ሎሚ ረቡዕ 7 ሰነ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናድኦ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ መዓልቲ።